ግርም፣ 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 ግርም። ኩራዕ በል ኤሪትራዊ ሰባር መንጉዳ፣ ትማል ቀቢርካ ኣሳፊርካዮም ዕዳ፣ ሎሚ ቀጥቂጥካዮም ከም እኽለ መኼዳ። ተሓበን ኤሪትራዊ ጎማም ጎሚዳ፣ ጎማም ጎሚዳ። ኩራዕ በል ኤርትራዊ ሰባር መንጉዳ። ሰላም ዝኸበርኩም ተኸታተልቲ፣ እዚ ኣለና ዋልታ ሃገር ኮይኑ ካብ ጋሕቴላይ ናብ ቤተ መዘክር ዞባ ሰሜናዊ ቀይሕ ባሕሪ መፂና ኣለና። ኣብዚ ጎነይ ሓደ መንእሰይ ኣሎ፣ ብዛዕባ እዛ ሴክሽን እዚኣ ክገልፀልና እዩ እሞ፣ ሰላም ዝዓርከይ። ሰላም። ሃየ፣ ከመይ? መን ክብል? ከማል መሓመድ ይበሃል። ኣባል ከማል ቤተ መሓመድ። መዘክር ዞባ ሰሜን። ኣባል ቤተ መዘክር ኢኻ። ኦኬ፣ ኣበይ ናይ ዲፓርትመንት ኢና ዘለና ሕጂ? ኣብዛ ዘለና ኣብዛ ናቹራል ሴክሽን ብዛዕባ ባህርያዊ ጸጋታት። ባህርያዊ ጸጋታት። ኦኬ። ቅድሚ ናብ ሕቶታት ምኻደይ ሃሩር ከመይ ኣሎ? ሃሩር ደሓን እዩ። ካብ ዛሕሊ ናብ ሃሩር ንኣቱ ኣለና። ደሓን እዩ? እወ። ኦኬ፣ ግርም። ክንደይ ዓመት ኢኻ ሰሪሕካ ኣብዚ? ካብ 2017 ስጋብ ሕጂ ናብ ሻድሻይ ዓመት ይኸይድ ኣሎ። ሻድሻይ ዓመት። እሞ ተሳሚዒካ እዩ? እወ፣ ወዲ እዚ ዓዲ ኢኻ። ፈትዮ። ኦኬ፣ ግርም። ሶ፣ ብድሕሬኻ ሲ ሓደ ዓብዪ ኣስከሬን ንርኢ ኣለና እሞ፣ እንታይ እዩ እዚ ብድሕሬና? ኣረ፣ እዚ ዓሳ እዚ ሓደ ካብቶም ዕብይ ዝበሉ ዓሌት ዓሳ እዩ። ብራይት ዌል ከዓ ንብሎ ማለት እዩ። ኣብ 2000 ዓመተ ምህረት ኣብ ማእከላይ ባሕሪ ሞይቱ፣ ካብተን ኣብ ሃገርና ዘለዋ ደሴታት፣ ደሴት ሹማ ተረኺቡ ኮይኑ፣ ምስዚ ምኽፋት ናይ ቤት መዘክር ከዓ ከም ዲስፕሌይ ከዓ ናብዚ መፂኡ ማለት እዩ። ስለዚ 2000 ዓመተ ምህረት እዩ። ኣብ 2000 ዓመተ ምህረት እዩ። ኣብ ሃገርና እዩ መይቱ? እወ፣ ኣብ ማእከላይ ባሕሪ እምበር ተገፊዑ ናብ ናይ ሃገርና ደሴታት እዩ መፂኡ። ኦኬ። ቁመቱ ክንደይ እዩ? ቁመቱ 16 ሜትሮ እዩ ዝበፅሕ። እቲ ዝዓበየ ኸ ካብ 28 ስጋብ 32 ይበፅሕ። ስለዚ እዞም ዓሌት ኣብ ብዙሕ እዮም ዝምቀሉ። እዚ ብራይት ዌል እዩ ዝበሃል። እቶም ዝዓበዩ ዓሌት ናይዚኦም ከዓ ብሉ ዌል እዮም ዝበሃሉ። ብሉ ዌል። ብሉ ዌል ይበሃሉ። ሶ ስለዚ ማእከላይ እዩ እዚ? እዚ ማእከላይ 16 ሜትሮ ኣለዎ። እቶም ብሉ ዌል ዝበሃሉ ከዓ ካብ 28 ስጋብ 32 ሜትሮ ይበፅሑ ማለት እዩ። ኦኬ። ሶ እዛ ሴክሽን ተርእየና ዘላ እንታይ እንታይ ኢና ሒዛ ዘላ? ብዙሓት ዲስፕሌይ እዩ ዘሎ ኣብዚ። ሓደ ኮራል ኣሎ ኣብዚ ንሪኦ ዘለና። እወ። ዕምባባ ባሕሪ ንብሎ ንኽእል። ሓደ ካብቲ ጸጋታት ናይ ባሕሪ እዩ። ከም ኣትክልቲ ባሕሪ እውን ክንብሎ ንኽእል ኢና ማለት እዩ። ስለዚ ሓደ ነቲ ባሕሪ ግርማ ካብ ሂብዎ ዘሎ ዕምባባ ባሕሪ እዩ። ካልኣይ ከዓ ናቱ እንታይ እዩ? ኣስታት ልዕሊ 200 ዝኾነ ዓይነት ኮራል ኣለዎ። ስለዚ ንዝተፈላለየ ንሕሪ ኣብዚ ውሽጣዊ ንሕሪ ኢና ተኾይና ከም ናይ ህንፃ መስርሒ ለመለ እውን ዝተፈላለዩ ዝጥቀሙሉ እዮም። እቲ ናቱ ፍልይ ዘብሎ እንታይ እዩ? ከም ዝተፈላለየ እምኒ ይኹን ክሳይ ፍርክሽክሽ ናይ ምባል ባህሪ የብሉን። ምስ ግዜ የብሉን። ዳሰጠመ እዩ ዝኸይድ ማለት እዩ። ስለዚ ሓደ ካብቲ ነቲ ባሕሪ ግርማ ካብ ሂብዎ ዘሎ እዩ። ነቶም ኮራል ሪፊሽስ ዝበሃሉ ከዓ ከም መንበሪ ገዛ ካብ ዝኾነ ጸላኢኻ ካብ መዕቆብን መከላኸሊ። ስለዚ ከከምቲ ሕብሩ ከከምቲ ግጅፉ ከዓ ኣስማት ኣለዎ ማለት። ስለዚ እቲ ጸፊሕ፣ እቲ ሸሊሕ፣ እቲ ሓርፋፍ ከዓ ዝብል ኣስማት ኣለዎ ማለት እዩ። ኣስማት። ስለዚ ኦኬ፣ በዚ ድሕረይ ጎብየ ባሕሪ እንታይ ሬሳ ኢና ክንብሎ ዋላ ሕቑኡን ብድሕሪኡ ከዓ ኣሎ። እንታይ እዩ እቲ ብድሕሪኡ ዘሎ ኣስከሬን? እቲ ኣስከሬን ናይ ሓርገጽ መስል። ድጎን ወይ ከዓ ሲካው ወይ ከዓ ላም ባሕሪ ንብላ። እሳ እውን ኣብ ተመሳሳሊ ዓመት ኣብ 2000 ዓመተ ምህረት እያ ከም ዲስፕሌይ ናብዚ ቀሪባ ማለት እዩ። እዚ ቤት መዘከር ባይዘወይ ኣብ 2000 ዓመተ ምህረት እዩ ተመስሪቱ። ቆይሙ። ኣብቲ ሽዑ ናይ ኤግዚቢሽን ናይ ፈንቅል ተኻይዱ ዝነበረ ብዝተኣከበ ንብረት እዩ ሄል ጀሚሩ። ስጋብ ሕጂ ከዓ ኣብ ዝተፈላለየ ቦታ ታሪኻዊ ቦታ እናኸደ መጽናዕቲ እንዳገበረን ከዓ ናብ ሓሙሽተ ክላስ ኣስፊሕዎ ኣሎ ማለት እዩ። ስለዚ እዚኣ እውን ኣብ ተመሳሳሊ ዓመተ ምህረት እያ ናብዚ ከም ዲስፕሌይ መፂኣ። እዚኣ እውን ኣብ ማእከል ባሕሪ እያ ሞይታ ተረኺባ። ኣብ ሓደ ደሴት እያ ተረኺባ፣ ንዲስፕሌይ ከዓ ቀሪባ ማለት እዩ። ካልእ እቲ ሕቖ ክትብሎ ዝጸናሕካ ናይ ጎብየ ባሕሪ ሕቖ እዩ። ኣብዚኣ ኣነ ሓደ ሕቶ ክሓተካ እየ። ሸውዓተ ዓይነት ኣብ ዓለምና ጎብየ ባሕሪ ኣለዉ። ካብዚኦም ኤርትራ ክንደይ ንውንን ትብል? ሽዱሽተ። ሽዱሽተ። ሓሙሽተ ኢና። ሓሙሽተ። ስለዚ እቶም ሓሙሽቶም ከዓ ቢሳእ፣ ሊዳእ፣ ሳዕፈን፣ ንዕመን ከዓ ግርፈን ከዓ በሃሉ። እንታይ ኢለካ? ቢሳእ፣ ሊዳእ፣ ሳዕፈን፣ ንዕመን፣ ግርፈን ከዓ በሃሉ። ስለዚ ሓሙሽቲኦም ንውኖም ኢና። ብዛዕባ እቲ ጀና ናቶም ጥዕና እውን ንከታተል ኢና። እቶም ክልተ ከዓ እቲ ባሕሪ ናትና ጨዋ እውን ዋዕን ስለ ዘሎ ከዓ ምስቲ ናቶም ጥዕና ስለ ዘይሰማማዕ ኣይነብሎምና። ዳርጋ መብዝሕቶም ናይ ዓለም ጎብየ ባሕሪ ኣብ ሃገርና ኣለዉ። እወ፣ እቶም ሓሙሽተ ዓይነት ኣብዚ ኣለዉ ማለት እዩ። ኦኬ። ሶ ኣብዛ ሴክሽን እዚኣ ቅድሚ ምውዳእና እንታይ እንታይ ኣብዚ እውን ዘይትርኢ ኣለኹ፣ እንታይ እንታይ እዩ ዝርከብ? እወ፣ ኣብዚኣ ዲስፕሌይ እዚኣ እቶም ሕጂ ኣቐዲመ ገልጸልካ ጸኒሐ ኮራል ሪፍሽሽ ክብል ጸኒሐ። እቶም ኮራል ሪፍሽሽ ዝበሃሉ ዓሳታት ዕምባ ባሕሪ እዮም ዝበሃሉ። ስለዚ እዞም ዓሳታት ኣብዚ ኣለዉ ንበልዖም ኢና። ኣስማቶም እንታይነቶም ንፈልጦም ማለት። ስለዚ ኣብ ከውሒ ዝዓበዩ ኣለዉ። ከምዚ ኣሕምልቲ ትምገብ ተኾንካሲ ኣዝዩ ደሓን ዝኾነ ጥዕና ኣለካ። ስለዚ እዚኦም ከዓ ብብዙሕ ምስ ኮራል ምትእስሳር ህይወት ስለ ዘለዎም that's why coral reef fish ተባሂሎም። ስለዚ ኣሕምልቲ እናበልዑ ኣቑፅልቲ እናበልዑ ስለዚ እቶም ናቶም ሃይ ፕሮቲን እዩ ማለት እዩ። ናቶም ሳሲ ኣዝዩ ምዕብል ዝበለ እዩ። ድሓር ምስ ዓበዩ ዓሳ ማእከል ባሕርን ባይታ ባሕርን ዝምስል ንህብለዎም። ዓሳ ኣብ ሰለስተ ነገር እዩ ዝሕምብስ፣ ኣብ ባይታ፣ ኣብ ላዕሊ፣ ኣብ ማእከል ማለት። ስለዚ እቶም ኣብ ባይታ ዝሕምብሱ ኢንሴክትስ እዮም፣ ሓሳኹ እዮም። ዓንዲ ሕቖ ዋላ ኣብዚ ንድሕር ኢና ሼልስ ንርኢ ኣለና ኣብዚ። እወ። እዚኦም ናይቶም ሓሳኹ ኣብ መሬት ዘለዉ ዓሳ ናቶም ዓንዲ ሕቖ፣ ሼልስ ኩሉ ግዜ ዓንዲ ሕቖ ናይ ሓሳኹ እዩ ማለት እዩ። ኣብ ማእከል ዝሕምብሱ ከዓ ቪ ሼፕ ቅርፂ ዘለዎም ኮይኖም ከዓ ነቲ ባሕሪ ኖርማል ነበልባል ክቆፃፀሩ ዝኽእሉ። እቶም ኣብ ላዕሊ ንሕምስ ንብሎ ከዓ ንውሕ ዝበለ ቅርፂ ሃልዮም ነቲ ባሕሪ ከዓ ሰንጢቖሞ ወይ ከዓ ጨይሮሞ ክኸዱ ትኽእሉ። ስለዚ ኣብ ሰለስተ ዓይነት ዓሳ ዝሕምስ ማለት እዩ። ስለዚ ወላ እተን ክልተ መመስርሒ ዓሳ ናይ ሃገርና ኤረ ፊሽን ግብል ካብቶም ልምዳውያን ገፈፍቲ ዓሳ፣ ዓሳ ተቐቢለን ላቦራቶሪ እትዮም ነቲ ደረጃ ጥዕና ናይ ዓሳ ኣብ ሰለስተ ነገራት እዮም ዝመቕልዎም ማለት እዩ። ስለዚ እቲ ሳልሳይ ደረጃ ሰሙን ጸኒሑ ስለ ዝበላሾ ኣብ ባጽዕ እዩ ዝሽየጥ። እቲ ካልኣይ ደረጃ ከዓ ሰሙንን ፈረቓን ስለ ዝጸንሕ ከዓ ናብ ሽዱሽተ ዞባ ፋሕ ይብል ማለት እዩ። ኦኬ። እቲ ቀዳማይ ደረጃ ከዓ እቶም ሃይ ፕሮቲን ንብሎም ከዓ ተዓሽጉ ከዓ ከም መልክዕ ጊፍት ድዩ ከም መልክዕ ሸቐጥ ድዩ ናብ ዝተፈላለየ ከም ሸቐጥ ይኸይድ ማለት እዩ። ስለዚ እተን መመስርሒ ዓሳ እዚ እቲ ቀንዲ ናተን ታርጌት ማለት እዩ። ኦኬ፣ ግሩም። ሶ ኣዝየ ደመስግነካ ስለ ዝሃብካኒ ግዜ። የቐንየለይ ዝዓርከይ። Thank you. Thank you. ድሌትካዩ ዝግልል ዝሓቁፍ ዝድርቢ ኩራዕ ኤሪትራዊ ኮንካ መዛረቢ። እዞም ዜሮ ዜሮ ሰነፋት ተማሃሮ ቀዳሕቲ ከደምቲ ካብ ቀደም ካብ ድሮ ታተበሉ ሕጂ ታሪክ ተመርኪሶም ምስ ተሳነ ዓይኒ መራሒ ምርኩሶም። ከይበሉ ሕጂ ታሪክ ተመርኪሶም ምስ ተሳነ ዓይኒ መራሒ ምርኩሶም። ኩራዕ በል ኩራዕ ኩሊኑ ራዕራ ኣንታ ኤሪትራዊ መዛረቢ። ኩራዕ በል ኩራዕ ኩሊኑ ራዕራ ኣንታ ኤሪትራዊ መዛረቢ። ሎሚ ተሓበን ወዲ ባሕሪ ሰገን ርኢኻዮም ዶ ዞም ዜሮ ዜሮ ትማል ፈጢርካስ ቀቢርካዮም ዶ? ርኢኻዮም ዶ ዞም ዜሮ ዜሮ ትማል ፈጢርካስ ቀቢርካዮም ዶ? ርኢኻዮም ዶ ዞም ዜሮ ዜሮ ትማል ፈጢርካስ ቀቢርካዮም ዶ? ሰላም ዝዓርከይ። ሓየ። ከመይ ኢኻ? መን ክብል? ፊልማዊ እበሃል። ፊልማዊ መን? ፊልማዊ ሙሴ። ኦኬ። ፊልማዊ ሙሳ? ፊልማዊ ሙሴ። ሙሴ፣ ኦኬ። ኣብዚ ክንደይ ኢኻ ሰሪሕካ? ክንደይ ዓመት ሰሪሕካ? ኣብዚ ካብ 2020 ኣትሒዘ ስጋዕ ሕጂ ማለት እዩ። ኦ፣ ነዊሕ ኢኻ ሰሪሕካ? 3 ዓመት። 3 ዓመት ነዊሕ። እዋ። ከመይ ረኪብካዮ? ብጣዕሚ ጽቡቕ። ግርም። ሶ ኣብዛ ናትካ ዲፓርትመንት ኢና ዘለና። ኣበይ ቦታ ኢና ዘለና? ምኽንያቱ እቲ ኣቐዲምና ጸኒሕና እሞ ኣበይ ቦታ ኢና ዘለና? ኦኬ። እዚኣ እታ ካልኣይቲ ሴክሽን ወይ ድማ እታ ፓሊዮንቶሎጂካል ወይ ድማ ኣርኪኦሎጂካል ሴክሽን ኢልና ንጽውዓ ካልኣይቲ ክፍሊ እያ ማለት እዩ። እዋ። ነቲ ኣብ ዞባ ሰሜናዊ ቀይሕ ባሕሪ ዝርከብ ኣብ ዝተፈላለየ እዋን ብዝተፈላለየ ናይ ስነ ፍልጠታዊ መጽናዕቲ ኩዕታን ማለት እዩ ዝተኣከበ ቅርስታት ንዲስፕለይ ዝቐርበሉ ወይ ድማ ምስ በጻሕቲ ንመላለዪ ዝቐርበሉ ሴክሽን እዩ ማለት እዩ። ሶ እንታይ እንታይ እዩ ዝርከብ ኣብዚ ሴክሽን እዚ? ኣብዚ ሕጂ ካብ ፎሲል ዝኸበረን እቲ ዝዓበየ ዝኸበረ እቲ ብጣዕሚ ኣገዳሲ ዝበሃል ቅርስታት፣ ስጋብ እዚ ናይ ሬሰንት እዋናት ዝነበረ ቅርስታት ማለት ስጋብ ካብ 500 600 ዓመት ዕድመ ዘለዎ ዝተፈላለየ ታሪኻዊ ቅርስታት ኣሎ ማለት እዩ እዚ ክፍሊ እዚ። ኣብዚ ከዓኒ ኣርቲፋክትስ ኣለውና ዝተፈላለዩ ኣብቲ ቅድም እዋን ዝጥቀምሉ ዝነበሩ መሳርሒታት ዝጥቀምሉ ዝነበሩ ዝተፈላለየ ኣለና፣ ስልማት ዝጥቀምሉ ዝነበሩ ኣለና። ከምኡ ድማ ኣሰር ናይ ደቂ ሰባት ወይ ድማ ናይ እንስሳታት እቲ ፎሲል ኢልና ንፅውዖ ቅርስታት ከዓኒ ኣለና ማለት እዩ። ንኣብነት ሕጂ ከምዚ ኣብዚ ንሪኦ ዘለና እዚኣ ሽከና ርእሲ ናይ ወይዘሪት ቡያ ኢልና ንፅውዓ ማለት እዩ። ሽከና ርእሲ እዚኣ እታ ቡያ? እወ፣ እዚኣ እታ ወይዘሪት ቡያ ተባሂላ ትፅዋዕ ሽከና ርእሲ እያ ማለት እዩ። ካብ ቡያ ዝተባህለ ቦታ ኣብ ከባቢ 150 ኪሎ ሜተር ካብ ባፅዕ ንደቡብ ርሒቑ ዝርከብ ሓደ ጥንታዊ ቦታ ኣሎ። ኣብኡ ብዝተገብረ ኩዕታ ኣብ 1995 ዝተረኽበት ሽከና ርእሲ እያ ማለት እዩ። ልዕሊ 1 ሚልዮን ዓመት ዕድመ ዘለዋ ናይ ሆሞ ኤሬክቶስ ሽከና ርእሲ ትኾን ኣላ ማለት እዩ እዚኣ። ሽክና ጓል ኣንስተይቲ ናይ ገስጋሲ ሆም ፕሮግረሲቭ ሆሞ ኤሬክቶስ። እወ። ሶ 1 ሚልዮን ገይራ ኣላ። ልዕሊ 1 ሚልዮን ዓመት። ልዕሊ 1 ሚልዮን። ክንደይ ድያ ትሸልሕ? ኣብቲ ፎርም ናይ ደቂ ሰባት ስለ ዝፈላለ ፍልልይ ኣሎ። ሶ ኣብዚ ከባቢ ልዕሊ ከምዚ 1 ሚልዮን ዝገበረ ሽክና ተረኸበ ኣሎ ድዩ? ኣብዚ ሶፋር ኣብ ቡያ ረኺብና ተረኺቡ ዘሎ ሽከና ርእሲ እዛ ናይ ወይዘሪት ቡያ እዛ ፊሜል እዚኣ ትኾን ኣላ ሽከና ርእሲ ማለት እዩ። ምስኣ ከዓ ዝተፈላለየ ኣዕፅምቲ ናይ ካልእ ክፋላት ተረኺቡ ኣሎ ማለት እዩ። ከምኡ እውን ኣብ ያንጉስ ዝተባህለ ቦታ ኣብ ከባቢ ዶግዓሊ ማለት እዩ፣ ካብ ባፅዕ ነስመራ ክትከይድ ከለኻ ናይ 15 ኪሎ ሜተር ምስ ተጓዓዝካ ዝርከብ ዶግዓሊ ዝበሃል ዓዲ ኣሎ ማለት እዩ። ኣብኡ ያንጉስ ዝተባህለ ሓደ ኣርኪኦሎጂካል ሳይት ኣሎ ማለት እዩ። ኣብዚ ሳይት እዚ ከዓኒ ካብ 27 ስጋብ 28 ሚልዮን ዓመት ዝገበረ፣ ሚልዮን ዓመት ዝገበረ ፎሲል ወይ ድማ ዓፅሚ ናይ ሓርማዝ ተረኺቡ ኣሎ ማለት እዩ። So ንሕና ኢና ዳርጋ ኣብ ካልእ ሃገራት ተረኸበሉ ዲኹም ክንድኡ? እዚ ናይ ኢቮሉሽን ናይ ሓራምዝ እኳ ሶ ፋር የለን። እቲ ዝጠንተወ ተባሂሉ ዝፅዋዕ ዘሎ ስጋዕ ሕጂ ንሱ እዩ ማለት እዩ። እቲ ኤሪትሪ መልኣከ ገብረ ክርስቶስ ተባሂሉ ይፅዋዕ እዚ ፎሲል እዚ ማለት እዩ። ኣብ 27 ስጋብ 28 ሚልዮን ዓመት ገይሩ ዘሎ እዩ ማለት እዩ። እዚ ኣብ ናይ ደቂ ሰባት ተሪእና ግን እዚ ኣብቲ ናይ ሆሞ ኢሬክቶስ እዩ ማለት እዩ። ኣብዚ ከባቢና ከዓኒ ቅድሚኡ ዝነበሩ ዝተፈላለዩ ርኽበታት ኣለዉ። ንኣብነት እዛ ሉሲ ተባሂላ ትፅዋዕ ኣብ ኢትዮጵያ ዘላ ካብቶም ናይ ኣውስትራሎፒተሲን ኮይና ካብ 3.2 ሚልዮን ዓመት ኣቑፂራ ዘላ ኣላ ማለት እዩ። ከምኡ እውን ኣብ በዓል ኦልዶቫይ ጎርጅ ናይ ታንዛንያ፣ ኣብ በዓል ኩቢ ፎራ ናይ ኬንያን ሳውዝ ኣፍሪካን ዝተረኸበ ዝተፈላለየ ፎሲላት ኣሎ። ናይቶም ካብ 4.2 ስጋብ 2.5 ሚልዮን ዓመት ዝነበሩ ዓይነት ፍጥረታት ናይ ደቂ ሰባት ንበሎ፣ ናይቶም ኣውስትራሎፒተሲን ማለት እዩ፣ ናቶም ዝተፈላለየ ቅርስታት ዝተረኽበ ኣሎ። ከምኡ ድማ ድሕሪኡ ካብ 2.5 ሚልዮን ዓመት ስጋብ ከባቢ እዚ ናይ ሆሞ ኤሬክቶስ ንብሎ ዘለና 30,000 ዓመት ኣብ ዘሎ እዋናት ከዓኒ ኣብ ዝተፈላለየ ክፋላት ናይ ኣፍሪቃ እዚ ስፔሻሊ ኣብዚ ግሬት ሪፍት ቫሊ ኦፍ ኣፍሪካ ዝበሃል ዘሎ ኣብዚ ከባቢ ዝተረኽበ ዝተፈላለየ ፎሲላት ኣለና ማለት እዩ። ኦኬ፣ ካልእ ዕትሮታት ይርኢ ኣለኹ በዚ። በቲ ከዓ እምኒ ይርኢ ኣለኹ። እዚ እኮ ናይ ባህሊ፣ በዚ እውን ዕትሮ ይርኢ ኣለኹ። በዚ እውን የእማን ይርኢ ኣለኹ። So እንታይ ብጀካ እዚ ናይ ቦያ? ሕጂ እዚ ኣብዚ ዘሎ ንሪኦ ዘለና እዘን ኣብ ታሕቲ ዘለዋ ኣእማን ናይ እምኒ መሳርሒ ወይ ድማ ስቶን ቱልስ ዝበሃል ሊቲክ ማለት እዩ። ኣብቲ ቀደም እዋን ደቂ ሰባት እቲ መሳርሒኦም ከይማዕበለ ከሎ ዝጥቀምሉ ዝነበሩ መሳርሒታት ማለት እዩ። እዚ ሕጂ እቲ ኣቹሊያን ስቶን ቱል ቴክኖሎጂ ኢልና ንፅውዖ ናይ እምኒ መሳርሒ ኣብ ግዜ ሆሞ ኤሬክቶስ ዝጥቀምሉ ዝነበሩ መሳርሒታት ናይ እምኒ እዩ። ኣብዚ ሃንድ ኣክስ ኣለና፣ ቾፐር፣ ክሊቨር ከዓ ኣለና ማለት እዩ። እዚ መሳርሒ እዚ ካብ በዓል ቡያ ዳንዴሮ ከባቢ ዝመፀ ምዛ ሽካና ርእሲ ዝተረኽበ ዝተፈላለየ ኣርቲፋክት እዩ ማለት እዩ። እቲ ብልዕሊኡ ዘሎ ከዓኒ ደሴም ኣብቲ ቦታ ዝተረኽበ ናይ ዝተፈላለዩ ዝፀነቱ ዓይነት እንስሳታት ናቶም ዕፅምቲ ኣለና ማለት እዩ። ቀርኒ ናይ ዓጋዜን፣ ምሕኩልቲ ናይ ሓሪሽ፣ መንጋጋ ናይ ሓሰማን ፈረስን፣ መሰንገለ ናይ ሓሰማ፣ መንጋጋ ናይ ሓርማዝ፣ መንጋጋ ናይ ጉማረ ኣለና ማለት እዩ። እቲ ብድሕሪኡ ዘላ እታ ፖስተር ኣብቲ ንሪኣ ዘለና ከዓ እሳ ከዓ ነቲ ኣቐዲማ ክነግረካ ዘፀናሕኩ ናይዚ ኤሪትሪ መልኣከ ገብረ ክርስቶስ ተባሂሉ ዝፅዋዕ ዓይነት ሓርማዝ ናቱ ፎሲል እቲ ናቱ ዝመፀ ሪፖርት ኣብቲ ፖስተር ተጠቂዑ ኣሎ ማለት እዩ። እቲ ብድሕሪኡ ስዒቡ ዘሎ ዲስፕለይ ናብ ኣዱሊስ ዘላ ኣለና ማለት እዩ። ኣዱሊስ ከም ሓንቲ ናይ ሰትልመንት ኤርያ ወይ ድማ መንበሪ ቦታ ኮይና ካብ ከባቢ 2000 BC ኣትሒዛ እቲ ኤግዚስት ክትገብር ዝጀመረት ሓንቲ ኣገዳሲት ቦታ ኣብ ታሪክ ናይ እዚ ምብራቕ ኣፍሪቃ ወይ ድማ ኣብዚ ናይ ሬድ ሲ ዝነበረ ትሬድ እዩ ማለት እዩ። ኣብ ከባቢ ቀዳማይ ክፍለ ዘመን ቅድሚ ልደተ ክርስቶስ ግን ሓንቲ ነብሳ ዝኸኣለት ወደብ ኮይና ከተገልግል ዝጀመረት እሞኒ ጸኒሓ ኣብ ሸውዓይ ክፍለ ዘመን ድሕሪ ልደተ ክርስቶስ ጠቕላላ ዝዓነወት ኣገዳሲት ሓንቲ ወደብ እያ ማለት ናይ ንግዲ ወደብ እያ። እቲ ኣገዳሲ ዝገብራ ከዓ ካብ ዝተፈላለየ ክፋላት ናይ ዓለም ናብ ኣዱሊስ ክነግዱ ዝመፁ ዝተፈላለዩ ነጋዶ ነይሮም እዮም። ንኣብነት ካብ ማእከላይ ባሕሪ ዝብገስ ክልተ መስመራት ናይ ንግዲ ነይሩ። እቲ ሓደ እዚ ስዊዝ ካናል ሰንጢቑ ብሬድ ሲ ገይሩ ናብ ኣዱሊስ ዝኣቱ ክኸውን ከሎ፣ እቲ ካልኣይ ከዓ ብፈለግ ኒል ተኸቲሉ ናብ ንግስነት ሜሮይ ናይ ሱዳን ኣትዩ ካብኡ ብመሬት ናብ ኣዱሊስ ዝመፅእ ነይሩ ማለት እዩ። እዚ ሕጂ ክልተ ዘቋርጥ መስመር ናይ ንግዲ ነይሩ። እዚ ከዓኒ ንከባቢ 800 ዓመት ወይ ድማ ሸሞንተ ዘመናት ኣዱሊስ ብዘይ ምቁራፅ ንኽትነጥፍ ቀንዲ ካብ ዝገበሮ ድርኺታት ማለት እዩ። ሕጂ ኣብኡ ዝተፈላለየ ኣብቲ ቦታ ኣብ ዝተገብረ ኩዕታ ዝተረኽበ ቅርስታት ኣለና ማለት እዩ። ደሴም እዛ ሞዴል በዚ ንሪኣ ዘለና ከዓኒ ናይታ ሓንቲ ካብተን ኣብ ኣዱሊስ ዝተረኽባ ቤተክርስትያናት ናታ ሞዴል ዝተሰርሐት እያ ማለት እዩ። እቲኣ ዝነኣሰት ቤተክርስትያን ንብላ ብሴክተር 2 ትፍለጥ ናይ ባዛንታይናዊ ቅዲ ኣተሃናንፃ ዘለዋ ቤተክርስትያን ናታ ሞዴል እያ ማለት እዩ። እቲ ድሕሪኡ ስዒቡ ዘሎ ከዓ ካልእ ካብ ኣዱሊስ ዝመፀ ዝተፈላለየ ቅርስታት ኣሎ ማለት እዩ። ንኣብነት ካብ ናይ በዓል ጉፕታ ሲቪላይዜሽን ናይ ህንዲ ዝመፀ ምስሊ ናይ ጓል ኣንስተይቲ ኣለና፣ ናይ ወርቂ ሰናቲም፣ ናይ ብሮንዝ ሰናቲም፣ ናይ ሚዛን ዕያር ነበረን ክፋል ናይ ሚዛን፣ ካብ ማእከላይ ባሕሪ ዝመፀ ሞርታር፣ ዝተፈላለየ ቅርስታት ካብኡ ዝተረኽበ ኣለና ማለት እዩ። ኣሎ ኣብዚ? ኣብዚ ኣሎ። ኦኬ። ሕጂ እቲ ኣብ ሸውዓይ ክፍለ ዘመን ኣዱሊስ ሙሉእ ሙሉእ ምስ ፈረሰት፣ እቲ ናይ ንግዲ መስመር ካብ ኣዱሊስ ወፂኡ ናብ ዳህላክ እዩ ሰጊሩ ማለት እዩ። ሕጂ እዛ ናይ መወዳእታ ዲስፕለይ ዘላ ናይ ኣዱሊስ ምስ ረኣና፣ እታ ድሕሪኣ ዘላ ናይ ዓታሩ ዲስፕለይ ኣላትና ማለት እዩ። እዚኣ በዚ ዘላ። እዛ በዚ ዘላ፣ ኦኬ። እዛ ናይ ዓታሩ ዲስፕለይ ከዓ እታ ኣብ ሳልሳይ ክፍለ ዘመን ንክትነግድ ኢላ ካብ ማእከላይ ባሕሪ ተበጊሳ ናብ ኣዱሊስ ትመፅእ ነበረት መርከብ ሞኒ ኣብ ደሴት ጸሊም ዓሳክር ምስ በፅሐት ኣብ ሳልሳይ ክፍለ ዘመን ማለት እዩ ድሕሪ ልደተ ክርስቶስ ዝጠሓለት መርከብ ካብኣ ኣብ 1997 ምስ ናይ ኣሜሪካን ማሪን ኣርኪኦሎጂስት ከምኡ ድማ ኤርትራውያን ኣባላት ናይ ካብቲ ባሕሪ ብምትሕግጋዝ ሳልቬጅ ዝኾነ ኣርቲፋክት ኣለና ማለት እዩ። እዚ ኣርቲፋክት እዚ ፖተር ኮይኑ ኣንፎራ ተባሂሉ ዝፅዋዕ ዓይነት ኣንፎራ ኣብ መሽም ኣብ በለኮሎ ኤክስፕሌን ገይሮምልና ነይሮም። እዚ ኣንፎራ ዝበሃል ዘሎ ሕጂ መትሓዚ ናይ ወይኒ ናይ ዘይትን ዘገልግል ነበረ። ንንግዲ ሒዞሞ ዝመፁ ነበሩ ሓደ ኣርቲፋክት እዩ ማለት እዩ። ኣዱሊስ ኣብ ሸውዓይ ክፍለ ዘመን ሙሉእ ሙሉእ ምስ ፈረሰት ወይ ድማ ጠጠው ምስ በለት እቲ ማእከል ናይ ንግዲ ኣብ ኣዱሊስ ዝነበረ ናብ ዳህላክ ይግዒዙ ማለት እዩ። እቲ ቀንዲ መጋዓዚኡ ናብ ዳህላክ ከዓኒ እቲ ኣብ ዳህላክ ዝርከብ ዝተፈላለየ ባስካታት ናይ ማይ ማለት እዩ። ሕጂ ኣብ ዳህላክ 365 ባስካታት ናይ ማይ ኣለና ማለት እዩ። እዚ ከዓ ንምንታይ ንሓንቲ መዓልቲ ሓንቲ ባስካ ናይ ማይ ይጥቀሙ ነይሮም ማለት እዩ። ዓመት ሙሉእ ሓንቲ ባስካ እንዳተጠቕሙ ሕልፍዎ ነይሮም ማለት እዩ። ሕጂ እዚ ከዓኒ ነተን መራኽብ ኣብኡ ክዕሽጋን ንግዲ ቀስ ብቐስ ክጅምርን ኣኽኢልዎ ማለት እዩ። እዚ ኣብኡ ንሪኦ ዘለና ኣብዚ ስዒባ ዘላ ዲስፕለይ ካብኡ ዝመፀ ካብ ዳህላክ ዝመፀ ናይ እምኒ መቃብር እዩ ማለት እዩ። ኩፊክ ዝተባሃለ እወ ኩፊክ ዝተባሃለ ጥንታዊ ስነ ፅሑፍ ናይ ቋንቋ ዓረብ ኣሎ። እዚ ፅሑፍ እዚ ከዓኒ ኣብ መቃብር ሓደ ሰብ ምስ ሞተ ብዛዕባኡ ዝተፈላለየ ፅሑፋት ዝፀሓፈሉ እወ ታሪክ ህይወቱ እኳ ሙሉእ ሙሉእ ዘይኮነስ ሽሙ መዓስ ተወሊዱ መዓስ ሞይቱ ዝዓይነቱ ፅሑፋት ዝፀሓፈሉ ኣብቲ ኣብ መንጎ ከዓኒ ገለ ናይ ቁርኣን ፅሑፋት ኣብ መንጎ ፀሓፎ ማለት እዩ። እዚ ሕጂ እቲ ኮንቲኒዮስ ዝነበረ ምዕባለ ናይ ንግዲ ኣብዚ ከባቢና ንዕኡ ዘርእየና ሓደ ዲስፕለይ ክኾን ከሎ ብድሕሪኡ ዘለኻ ሓንቲ ካብተን ኣገደስቲ ዝበሃላ ርኽበታት ወይ ድማ ጥንታውያን ቦታታት ኣብዚ ዞባና ኣላ ማለት እዩ። ኣብ ባፅዕ ትርከብ፣ ኣብ ውሽጢ ባፅዕ ኣብ ውሽጢ ወደብ ትርከብ እዛ መስጊዳ ሰሓባ ተባሂላ ትፅዋዕ ማለት እዩ። ክንደይ ዕድመ እያ መስጊድ ሰሓባ? መስጊዳ ሰሓባ ኣብ 615 ዓመተ ምህረት ተሰሪሓ ዝብል ፅሑፍ እዩ ዘለና ማለት እዩ። ኣብ 615 ዓመተ ምህረት ክንብል ከለና ነቢ መሓመድ ሃይማኖት ምስልምና ክሰብኽ ምስ ጀመረ ኣብ 610 ዓመተ ምህረት እቶም ቁረይሽ ዝበሃሉ ነበሩ ትራይብ ነቢ መሓመድ ንሰዓብቱ ንምጥፋእ ብዙሕ ፈተነታት ኣካይዱ ነይሮም ማለት እዩ። ኣብዚ ሰዓት እዚ 17 ዝኣኽሉ ሰዓብቲ ናይ ነቢ መሓመድ ኣብ ተኣፋፊ ኩነታት ስለ ዝነበሩ ነቢ መሓመድ ንዕኦም ካብ ሜካ ሃዲሞም ናብ ምድሪ ሓበሻ መፂኦም ዕቑባ ንክሓቱ ሓበሬታ ሂብዎም ማለት እዩ። ኣብ ሰዓት እዚ ብክልተ ጀላቡ እዮም ተበጊሶም። ዑስማን ኣቡ ዓፋን ነይሩ መራሒኦም። ዑስማን ኣቡ ዓፋን ሰብኣያ ንረቕያ ጓሉ ንነቢ መሓመድ ከምኡ ድማ ድሒሩ እቲ ሳልሳይ ካልፌት ናይ ሃይማኖት ምስልምና ዝኾነ ኣገዳሲ ሰብ እዩ ማለት እዩ። እዚ ሰብ እዚ መሪሕዎም ብክልተ ጀላቡ ምናልባት እንድሕር ደኣ ኣብ መገዲ ተጣፊእና ኣብ ማርሳ ባድዕ ንራኸብ ኢልዎም ማለት እዩ። ኣብቲ ሽዑ እዋን ክመፁ ከለዉ ኣብ ንመጀመርታ እዋን ኣመንቲ ሃይማኖት ምስልምና ካብ ምድሪ ዓረብ ወፂኦም ልቦም ኣውዲቖም ዝሰገድሉ ወይ ድማ ዝፀለይሉ ቦታ እዚ መስጊድ ኣሰሓባ ተደኪናትሉ ትርከብ ቦታ እዩ ማለት እዩ። ከም ኤቪደንስ እዚ ቂብላ ወይ ድማ እዚ ሚህራብ ዳይሬክሽን መሕበሪ ኣሎ ሃጓፍ ንሪኦ ዘለና ማለት እዩ። ክሰግድ ከለኻ ናበይ ኣንፈትካ ጠሚትካ ከም ዝሰግድ ዝሕብረካ ቦታ ናይቲ መስጊድ እዩ ማለት እዩ። እዚ ከዓ ዘይከምተን ካልኦት መሳጊድ ናብ ሜካ ዘይኮነ ናብ የሩሳሌም እዩ ዝጥምት ማለት እዩ። እቲ ቀንዲ ምክንያት ቅድሚ 623 ዓመተ ምህረት ብምሉኦም ኣመንቲ ሃይማኖት ምስልምና ናብ ሜካ ዘይኮነ ናብ የሩሳሌም ጠሚቶም እዮም ዝሰግዱ ነይሮም ማለት እዩ። ኣብ 623 ዓመተ ምህረት ግን ብትእዛዝ ናይ ነቢ መሓመድ ማለት እዩ ናብ ሜካ ጠሚቶም ክሰግዱ ጀሚሮም ማለት እዩ። ሓደ ካብቲ ፍሉይ ዝገብሮ ናይዚ መስጊድ ከዓ እንታይ እዩ? ኣብቲ መጀመርታ እዋን ዝነበረ ናይ ሃይማኖት ምስልምና ማለት እዩ ኣብ ዝተፈላለየ ኣፈ ታሪክ ይኹን ፅሑፋት ትእክቦ መስገዲ ከምዚ ሕጂ ንሪኦ ዘለና እዚ ናይ ሚህራብ ዋላ እቲ ናይ ታወር ዘሎ እዚታ ድሒሩ ዝተወሰኸ እዩ። እቲ ቀንዲ ኣንፈት መሐበሪ ነበረ ታቤላ እጥቀዐሉ ነይሩ ነቲ መንደቕ ማለት እዩ። ናበይ ኣንፈትካ ጠሚትካ ክሰግድ ከም ዘለካ ዝሕብር እዩ ነይሩ ማለት እዩ። ድሒሩ ግን ኣብ ሻምናይን ታሽዓይን ክፍለ ዘመናት እዚ ናይ ሚህራብ ንሪኦ ዘለና ከምኡ ድማ እቲ ናይ ታወር ማለት እዩ ክውሰኾ ተኻኢሉ ማለት እዩ። ሶፋር ስጋዕ ሕጂ በፂሕናዮ ዘለና ማለት እዩ። እዛ መስጊድ እዚኣ እታ ቀዳመይቲ መስጊድ ንብላ ዘለና መስጊድ እያ ማለት እዩ። ብድሕሪኡ ናይ ገዳም ደብረ ቢዘን ስእሊ ኣለና ማለት እዩ። ገዳም ደብረ ቢዘን ኣብ 14 ክፍለ ዘመን ብኣቡነ ፊልጶስ ዝተባህለ ሓደ ፈላሲ ምስ 16 ሰዓብቱ ዝተመስረተ ገዳም እዩ ማለት እዩ። ኣብዚ ገዳም እዚ ከዓ ዝተፈላለየ ቅርስታት ብፅቡቅ ተዓቂቡ ይርከብ ማለት እዩ። ገለ ናይ ኣርኪቴክቸር ዲዛይናት ቅድታት ክኸውን ከሎ ገለ ከዓ ናይ ብራና ፅሑፋትን ካልእን ኣለና ማለት እዩ። ዝተፈላለየ ጥንታዊ ቅርስታት ኣለና። ብድሕሪኡ ሓንቲ ካብተን ኣገደስቲ ዝበሃላ ከዓኒ መቃብር ናይ ሸኽ መሓመድ እብን ዓሊ ኣብ እምበረሚ ትርከብ ደሪሕ ኣላትና ማለት እዩ። እንታይ ፍሉይ ዝገብራ እዛ ደሪሕ ኣብ ግዜ ኦቶማን ኢምፓየር እያ ተሰሪሓ። ካልእ ፍሉይ ነገራ ከዓኒ ማዕረ ክንደይ እዚ ሸኽ መሓመድ እብን ዓሊ ንብሎ ዘለና ማዕረ ክንደይ ሴይንት ምዃኑ ወይ ቅዱስ ምዃኑ ንምርኣይ ተባሂሉ እቶም ኣመንቲ ሃይማኖት ምስልምና ካብ ኩሉ ኣማን ናይ ሃይማኖት ምስልምና ኣብዚ ከባቢና ዝርከብ ጸባ ናይ ግመል ብምእካብ ኣክንዲ ብማይ ብጸባ ናይ ግመል ገይሮም እዮም ሰሪሖማ ነታ ደሪሕ ማለት እዩ። እዚ ከኣ ማዕረ ክንደይ ቅዱስ ምዃኑ ንምርኣይ ተባሂሉ ዝተገብረ እዩ። እዚ ካብ ኣፈ ታሪኽ፣ ዝተፈላለየ ኣፈ ታሪኽ ዝተረኽበ ሓበሬታ እዩ ማለት እዩ። ብድሕሪኡ ዓታሩ ኣለና ማለት እዩ። እዚ ዓታሩ ካብ ዝተፈላለየ ክፋላት ኣብዚ ሲቪላይዜሽን ዝመጸ እዩ። ገሊኡ ካብ ናይ ሃን ዳይነስቲ ካብ ቻይና ዝመጸ ኣሎ፣ ገሊኡ ካብ ናይ ሮም ሲቪላይዜሽን ዝመጸ ኣሎ፣ ናይ ግሪክ ማለት እዩ። ገሊኡ ከኣ ካብ ናይ ዓረባዊ ስልጣነ ዝመጸ ዝተፈላለየ ፖተሪ ኣለና ማለት እዩ። እዚ ኩሉ እዚ ዘሎ ቅርስታት ሓደ እቲ ጥንታውነት ናይዚ ከባቢና፣ እቲ መበቆል ናይ ደቂ ሰባት ኣብዚ ቀርኒ ኣፍሪቃ ምዃኑ ዝሕብረና ሓደ ኤቪደንስ ኣለና ማለት እዩ። ካልእ ከኣ ኣዱሊስ ማዕረ ክንደይ ኣገዳሲትን ዓባይን ከም ዝነበረት፣ ብሓፈሻ ከኣ እዚ ከባቢና ኣብ ናይ ንግዳዊ ምልውዋጥ ማዕረ ክንደይ ስትራቴጂክ ፖዚሽን ሒዙ ከም ዝነበረ ከርእየና ዝኽእል ሓደ ኣገዳሲ ርኽበታት ሓቒፋ ትርከብ ሴክሽን እያ ማለት እዩ። ፊልም እውን ስለ ዝሃብካኒ ግዜ ኣዝየ የመስግን። የቐንየለይ። Thank you, thank you. ኩርዕ ሓኔታ ግብሪ እዩ ባህልኻ ዝስዕር ኣብ ባይታ ባሕራ ዘቋምቱ ምድራ ዝምነዩ ሕቖኦም ክሰብሮ መልሲ ናኺድካዩ ኤሪትራ ዝጥምት ወይልኡ ወይልኡ ሕጅን ቅድምን ሰንቢዱ። ሓራይ። ሰላም። ሰላም። ደሓን ዶ? እንኳዕ ደሓን መጻእኩም። መን ክብል? ዮታም ገዛኢ። ዮናታን መን? ዮታም ገዛኢ። ዮታም ገዛኢ። እወ። ኣባል 19 ዙርያ። ኣባል 19 ዙርያ፣ እወ። ቤት መዘክር ዞባ ሰሜናዊ። ክንደይ ዓመት ኢኻ ሰሪሕካ ኣብዚ ቤት መዘክር? ኣብዚ ዳርጋ ሕጂ ናብ 5 ዓመት ገጹ ይኸይድ ኣሎ። 5 ዓመት። እወ። ኦኬ፣ ተኺልካ ኢኻ እዚኣ መጺእካ? ቅድሚኡ ኣብ መምህርና ነይረ። ኣብ መምህር ኢኻ ነይርካ። ኣበየናይ ሴክሽን ኢና ዘለና ሕጂ? ሕጂ እዚ ንሕና ዘለናሉ ቦታ ወይ ከዓ ክፍሊ ናይዚ ቤተ መዘክር እቲ ባህላዊ ክፍሊ እዩ ማለት እዩ። ሕጂ ብሓፈሽኡ ኣብ ኤርትራ ትሽዓተ ብሄራት ኣለዋና። ካብኣተን ከዓ ኣብዚ ዞባና እዚ ሽዱሽተ ብሄራት ይርከቡ ማለት እዩ። ሕጂ እዚ ክፍሊ እዚ ድማ ነዞም ብሄራት እዚኣቶም እቲ ናታቶም መነባብሮ፣ ባህሊ፣ ልምዲ፣ ወግዒ በቲ ተጨባጢ ወይ ከዓ በቲ ዝተሓዝ ገለ ስእላዊ ትሕዝቶታት ድማ ነቲ ረቂቕ ነገራት፣ ነቲ ፍልጠት፣ ነቲ ክእለት፣ ነቲ ሞያ ናይዞም ኣብዚ ዘለዉ ሕብረተሰብና ከዓ ከላሊ ይፍትን ማለት እዩ እዚ ክፍሊ እዚ ዘሎ። ዝኾነ በጻሒ ተመጺኡ ነዚ ብዝደሎ ህዝቢ ወይ ናህና ኤርትራዊ ወይ ትሽዓተ ብሄር፣ I mean ሽዱሽተ ብሄር ኣብዚ ዝነብር ብቐሊሉ ክላለዮ ይኽእል እዩ ማለት እዩ። ብቐሊሉ እቶም ትሕዝቶ እቲ ናቱ መነባብሮ ከመይ ከም ዝመስል፣ እቲ ፍልጠት፣ እቲ ሞያ፣ እቲ ክእለት፣ እቲ ዘለዎ ኣከባቢ እንታይ ዓይነት ነገራት ንክምህዝ ከም ዝደረኾ፣ እንታይ ዓይነት ምትእስሳራት ከም ዘለዎ ምስ ካልኦት ሕብረተሰባት ናይ ዓለምና እውን ኣብዚ ክንርእዮ ንኽእል ኢና ማለት እዩ። ኦኬ፣ ብኸመይ ኢኹም ደኪንኩሞ እዚ? ስለምንታይ ኢኹም ደኪንኩሞ? ቢካዝ ናይተን ሽዱሽተ ብሄራት ጥራሕ ድዩ ዘሎ? ሕጂ ብሓፈሽኡ እዚ ቤተ መዘክር ክኸውን ከሎ ዞባዊ ቤተ መዘክር እንድዩ። ነዚ ኣብዚ ዞባ ዘሎ ትሕዝቶታት ባህላዊ ሪፕረዘንት ዝገብር። ዝውክል እዩ። ሕጂ ከም ውፅኢት ናይዚ ከዓ እዚ ባህላዊ ክፍሊ ኣብዚ ዘሎ ነቲ ኣብዚ ዞባና ዘሎ ብሄራት ከዓ ናቱ የላሊ ይውክልን የርእን ማለት እዩ። ግርም። ሶ ዕትሮ ኣሎ ኣብዚ። ዕትሮ ብጀካ ብሄረ ትግርኛ ካሊእ ጥቅም ድዮ? ዕትሮ ኣብ ኩሉ ሕብረተሰብ ኣሎ። ሕጂ እቲ ዕትሮ ብኸመይ ኢኻ ክትሪኦ ዘለካ? ከም ዕትሮ ጥራሕ እንተይኮነሲ ከም ውፅኢት ስራሓት ካይላ እንድዩ። ኣብ ዝተፈላለየ ነገራት እዩ ዝውዕል፣ ከም መትሓዚ ማይ ማለት እዩ። ንኣብነት ኣብቲ ከምዚ ክትሪኦ ኣብቲ ናይ ስነ ጥንቲ ክትሪእዎ ከም ዝፀናሕኩም ዝተፈላለየ ዓታሮ ኣሎ፣ በላስ ኣሎ፣ ናይ ግሪክ ኣሎ፣ ናይ ሮማ ኣሎ፣ ናይ ሻድሻይ ክፍለ ዘበን ናይ ቻይና ናይ ሃን ዳይነስቲ ዕትሮ ከይተረፈ እውን ብንግዲ ናብዚ ዝመፀ ኣሎ። ሕጂ ሕብረተሰብና ጥራሕ ዘይኮነ ኩሉ ሰብ እዩ ዝጥቀም ማለት እዩ። ንምንታይ ብኸመይ ግን ክፈላለ ይኽእል ማለት እዩ። ሕጂ እዞም ኣብዚ ንኣብነት ከም መብርሂ ክኾነና እዞም ዓታሮ እዚኦም እንሪኦም ዘለና ተታሒዞም ብመርከብ ክወፁ ከለዉ ዝተታሕዙ እዮም። እዚኦም ቀደም ኣብ ባፅዕ እንታይ ይጥቀሙሎም ነይሮም መሲልካ? ማይ ይመልእ እሞ ኣብ ባራንዳታት ኮፍ ይብል ህዝቢ። ከም ናይ ሱዳን። በቃ ዝፀምአ ሰብ ከዓ ካብ ልዕሊኡ ኣዕልዒሉ ይሰቲ ነይሩ ማለት እዩ። ኦኬ፣ ልክዕ ከም ናይ በዓል ሱዳን ዶ ካርቱም? ኣብ ሙቐት ኣብ ዳህሪ ዘለዎ ቦታታት ዝነብር ሕብረተሰብ ዝጥቀመሉ ማለት እዩ። ሶ ኩሉ እዚ ኣልባሶም፣ እቲ ዝገብርዎ ጌፃጌፅ፣ ሕጂ ኩሉ እንዲ ዘለና ኣብዚ ሕጂ ንኣብነት ኣብቲ ኣብ ምክልኻል ዝጥቀሙሉ ኣብ ሃድን ዝጥቀሙሉ ዝነበሩ መሳርሕታት ኣለና። ካብ ሓርማዝ፣ እዝኒ ሓርማዝ ከይተረፈ ዝስራሕ ዝነበረ ዋልታ ኣለና ማለት እዩ። ምስ ምምፃእ ናይ ነሓስ ከዓ ከይንኸይድካ ምሓዝ ኣይፍቀድን እዩ። ኣይፍቀድን። ኣይፍቀድን እዩ። ከይባላሾ። ምርኣይ ጥራሕ እዩ። ምርኣይ ጥራሕ እዩ። ኦኬ። ስር ናይ መከላኸሊ እቲ ናይ ሓርማዝ። ናይ ሓርማዝ ማለት እዩ። ከዓ ናይ ነሓስ ኣለና ማለት እዩ። ዝተፈላለዩ ሴፍ፣ ጉራዴ፣ ካራታት እውን ኣለዉና። ከም ውፅኢት ናይ መኸተታት እውን ኣብዚ እውን ኣለካ። እዚ ብምሉእ ሕጂ እቲ ንመከላኸሊ ዝጥቀሙሉ ዝነበሩ ማለት እዩ። ምስ ምምፃእ ኤውሮጳውያን ዝተኣታተወ ሴፍ ትኽ ዝበለ ሴፍ ከዓ ኣለና። ብዓንደ ርእሱ እውን ኣብዚ ከዓ ናይ ዑስማናዊ ናይ ቱርኪ መኮንናት ናይ ቱርኪ እወ፣ ኣብ ባፅዕ ኣብ ዝነበሩሉ እዋን ዝሕዝዎ ዝነበሩ ተሰለመ ሴፍ ከዓ ኣሎ። እዚ ሕጂ እቲ ስልማታት ከዓ ኣብዚ ናሃለ። እቲ ሕብረተሰብ ኣብዚ ከባቢና ዘሎ ሲ ካብቶም ኣብ ከባቢኡ ዝፈርዩ ጥረ ነገራት ዝሰርሖ ስልማታት ኣለና። ሕጂ ካብ ላኻ ዝስርሑ ኣለውና፣ ካብ ቆርበት ብፍላይ ካብ ናይ ጤል ማለት እዩ፣ ካብ ዛዕጎል ባሕሪ፣ ዑንቂ፣ ነሓስ ዝኣመሰሉ ከዓ ኣለውና፣ መኳሓሊቶ ዝኣመሰሉ ማለት እዩ። እዚ ናይ ኮረቻ? ናይ ኮረሻ ከዓ ኣለና። ናይ ፈረስ ናይ በቕሊ? እዚ ናይ ፈረስን ናይ በቕልን እዩ። ናይ ገመል ተፈልየ እዩ። ኣብቲ እውን ንገመል መሰለሚ፣ ንቴንዳ መሰለሚ ዝኸውን ናይ ብሄረ ራሻይዳ ሽልማታት ኣሎ። ሓርቢ? ሓርብታት ኣለና። ደመዣን እውን ኣለና ኣብኡ። ደመዣን እንታይ ማለት? ሕጂ ደመዣን እዚ ኢጣልያውያን ንመቐመጢ ነቢት፣ መትሓዚ ነቢት ዝጥቀምሉ ናይ ዋይን። እወ። ሕጂ ምናልባሽ ኣብ ከበሳታት ናይ ኤርትራ ኣዴታት ከም መቐመጢ ጨው ገሊአን ዝጥቀማሉ ኦሞዲታ ስለ ዘየእቱ ማለት እዩ። ሕጂ ባህሊ እውን ብተፈላለዩ ነገራት እዩ ዝፅሎ። ምስ ምምፃእ ናይ ህዝብታት፣ ብንግዲ፣ ብስደት፣ ብመግዛእቲ እውን እቲ ባህሊ እንታይ ይገብር? ይምልእ ወይ የጉድል። ከምኡ እንዳበለ ከዓ ይቕፅል ማለት እዩ። ናይ ራሻይዳ ባህላዊ ክዳውንቲ ኣለና። ናይ ብሄረ ሳሆ ኣሎ፣ ናይ ዓፋር ኣሎ፣ ዝተፈላለዩ ውፅኢት ናይ ቆርበት ዝኾኑ መሳርሒታት እውን ኣለውና። ናይ ዕንፀይቲ ናውትታት እውን ብኡ መንፅር ኣለና። ብፍሉይ ድማ ኣብዚ ከባቢና ብፍላይ ኣብ ጉስነት ዝነብር ወዲ ተባዕታይ ዝሕዞ ናውቲ እውን ከዓ ኣብዚ ኣለና ማለት እዩ። ኣሳእላት እውን ኣለውና። እዞም ኣሳእል ከዓ እቲ መዓልታዊ ንጥፈታት ናይቲ ሕብረተሰብ ኣብዚ ከባቢና ዘሎ ብከፊሉ የላልዩ ማለት እዩ። በፃሕቲ ይመፅዎ ዶ ብዙሕ? እወ። ስለዚ ሃብካና ግዜ ኣዝየ የመስግን። ኣብ ቀፃሊ ምስ ካልኦት ኣህዛብ ወይ ምስ ካልኦት ብፆትና ስጋብ ንራኸብ የቐንየለይ። ስለ ዝመፃኹም እውን ክብረት ይሃበልና። ሕራይ፣ thank you። Thank you። ወጊሑ በሪቑ ብዓቕሊ ብጽንዓት ስግኣት የለን ደጊም ተቐንጢጡ እዩ መዓት። ገባሪ ቅያ ኢኻ ዘይዛረብ ዓንተር፣ ኩርዓለይ ብርሃለይ ግዜኻ እዩ ቕተር። ባሕራ ዘቋምቱ ምድራ ዝምነዩ ሕቖኦም ትሰብሮ መልሲ ናብ ኢድካዩ ኤርትራ ዝጥምት። መን ክብል? ተኽለወይን። ተኽለወይን መን? ተኽለወይን ነጋሲ። ተኽለወይን ነጋሲ። ኣብዛ ናይ ምንታይ ሴክሽን ኣለና? ሴክሽን 4 እዩ ግን? ሕጂ ራብዓይ ክፍሊ ኣብዚ ቤተ መዘክርና ኮሎኒያል ሄሪቴጅ ሴክሽን ወይ ከዓ ክፍሊ መግዛእታዊ ኣሰራት ንብሎ ማለት እዩ። ነቲ ዝሓለፈ መግዛእታዊ ሓድግታት፣ ኣብቶም ሓሙሽተ ገዛእቲ ሓይልታት ዝሓለፈ መግዛእታዊ ሓድግታት ንዕኡ ዝሓቆፈ እዩ ማለት ወይ ንዕኡ ዝውክል ስእልታት ወይ ነቲ ሓድግታት ዝውክል ቅርስታት ዝሓቆፈት እያ ማለት እዩ። ናይ መን እዩ ብዝሒ ዘለኩም? ናይ ገዛ እዩ? ናይቲ ብዙሕ ገዛና ድዩ ዋላ? ሕጂ ብብዝሒ ገለ እኳ ኣይተቐመጠን። ኣክቹዋሊ ነቲ ብታይም ፍሬም ወይ እቲ ብክሮኖሎጂካል በቲ ኣመፃፅኣ ናይቲ ግዜ ተቐሚጡ ዘሎ። ሕጂ ኣብቲ ታሪክ እንድሕር መፂና ብኤርትራ እቶም ቀዳሞት ገዛእቲ ሓይልታት ቱርካውያን እዮም ማለት እዩ። ወይ እቲ ዑስማናዊ ኢምበራጦርያ ንብሎ ናይ ቱርኪ ዝነበረ ማለት እዩ። ኣብ 1557 እዮም ነዚ ማሳዋ ዓሊቦም ማለት ወይ ኣብ ባፅዕ ተቆፃፂሮማ። ሕጂ እቲ መግዛእቲ ቱርክ ንብሎ ብሓፈሻ ኣብ ኤርትራ ብልምዲ ኣብ ኤርትራ ገዚኦም ንብል፣ ግን እቲ ዝተቆፃፀርዎ ቦታታት ኣብ ባፅዕን እቲ ገማግም ባሕርን ነቲ ንጥፈታት ናይ ባሕሪ ንዕኦም ተቆፃፂሮም ማለት እዩ። ብቀጥታ እውን ኣይኮነን ነይሩ እቲ ናይ ቱርክ መግዛእቲ፣ ተዘዋዋሪ በዞም ደቀባት ንኣብነት ከምዚ ብስእሊ ንሪኦ ዘለና ናይብ ሓሰን ንብሎ እንዳ ናይብ ዝበሃሉ ኣብ ሕርጊጎ ዝነበሩ ደቀባት ካብ ብሄረ ትግረ ሓደ ቀቢላ ኮይኖም ብኦም ተወኪሎም እዮም ዝገዝኡ ነይሮም ማለት እዩ። እንዳ ኣደ እዮም ኮሶም። እቶም፣ ኦኬ፣ ጽቡቕ ገለ ዓይነት። ሕጂ እቲ ዑስማናዊ እምበራጦርያ ወተሃደራዊ ደገፍ ይገብረሎም። እዚኦም ከዓ እዞም እንዳ ናይብ ከዓ ነቲ ዝነበረ ናይ ንግዲ ንጥፈታት ካብኡ ግብሪ ብምእካብ ናብ ቱርኪ የሕልፉ ማለት እዩ። ሕጂ እዚ እቲ ቱርካውያን ብከምዚ ኣገባብ እቲ መግዛእቲ ናይ መግዛእታዊ ሓይልታት ኣብ ኤርትራ ብከምዚ ኣገባብ ጀሚሩ ማለት እዩ። እቲ ሓድግታት ንብሎ ሕጂ መግዛእቲ ናይ ቱርካውያን እቲ ዘመናዊ ከተማ ማለት እዩ። ባፅዕ ከም ዘመናዊት ከተማ ኣብ ግዜ መግዛእቲ ቱርኪ እቲ እምነ ኩርናዕ ተሰሪቱ ማለት እዩ። ብዙሕ እውን ኣይኮነን፣ ግን ዓረባዊ ቅዲ ህንፃ ዘለዎም ናይ ጉምሩክ ህንፃታት ግብሪ ዝኽፈለሎም ገለገለ ንኣሽቱ ድኳናት ኣብ ባፅዕ ወይ እዛ ውሽጢ ባፅዕ ንብላ ሕጂ ማለት እታ ደሴት ባፅዕ እታ ቀንዲ ኣብኣ ክስርሑ ጀሚሮም ማለት እዩ። ሕጂ እቲ መግዛእቲ ቱርኪ ብሓፈሻ ብከምዚ ይውከል ማለት እዩ። ድሕሪኡ ከዓ በብግዜኦም ማለት እዩ። ሕጂ እቲ ቱርካውያን ካብ 1557 ክሳብ 1865 ንልዕሊ 300 ዓመት እዮም ነዚ ቦታ እዚ ገዚኦሞ ማለት እዩ። ብከምዚ ዝንብሎ ዘለና ኣገባብ ማለት እዩ። ብድሕሪኡ ግብፃውያን እዮም ተቆፃፂሮሞ። ግብፃውያን እውን ልክዕ ብቐጥታ መፂኦም ዘይኮኑ፣ ግብፃውያን ካልእ ሕልምታት ዓበይቲ ነይሮም እዚ ዞባ ናይ ምቁፅፃር። ሙዚንገር ፓሻ ዝበሃል ወይ ቨርነር ሙዚንገር ዝበሃል ስዊዘርላንዳዊ መርሰነሪ፣ እሱ እዩ ንከዲቭ እስማዒል ናይ ግብፂ ኣብቲ ግዜ እቲ ንጉስ ዝነበረ ወኪሉ ኣብ 1865 ነዚ ንባፅዕ ተቆፃፂርዋ ማለት እዩ። ሕጂ ከም ዝበልክዎ ግብፃውያን ካልእ ጥሙሕ ስለ ዝነበሮም ብዙሕ ፈተነታት ገይሮም እዮም ማለት እዩ ንውሽጢ ኤርትራ ንምእታው። ብዙሕ ኣይሰለጦምን። እቲ ሰሜናዊ ክፋል ናይ ኤርትራን ገማግም ባሕሪ ናይ ኤርትራን ሒዞም ማለት እዩ። ሕጂ እቲ መግዛእቲ ግብፂ ንብሎ ከዓ ናይ 20 ዓመት ዝነበረ ካብ 1865 ክሳብ 1885 ዝኸደ ከዓኒ እዚ ገማግም ባሕሪ በዓል ባፅዕ ዝርከቦ ማለት እዩ። እዚ ገማግም ባሕሪ ናይ ኤርትራ፣ እቲ ሰሜናዊ ክፋል ናይ ኤርትራ ዝበሃል ኣብቲ ቀደም ግዜ እዚ ቦጎስ ኤርያ ዝበሃል፣ ሳሕል ኤርያ፣ ሰንሒት ኤርያ ዝበሃል፣ ኣብኡ ንባዕሉ እውን ሙዚንገር ፓሻ ኤርትራዊት ብሌን ተመሪዑ ነይሩ እዩ ዝበሃል ማለት እዩ። ካልእ ኣብቲ ናቶም ሓድጊ እንድሕር መፂና ግብፃውያን ከዓ ሙዚንገር ፓሻ ኢንጂነር እዩ ነይሩ። ካብቲ እሱ ዝገበሮ ሕጂ እንታይ ኢንፍራስትራክቸር ማለት እዩ። ባፅዕ እንድሕር ርኢናያ ደሴት እያ፣ ጥዋለት እውን ደሴት እያ። ሕጂ ምስ ሜይንላንድ ዘራኽበን ክልተ ድልድላት ኣለዋ፣ ስጋለት ቀጣንን ባቡ ዓሸራን ማለት እዩ። ሕጂ ቅድሚ እዚአን ምስርሐን እቶም ሃፍታማት ጥራይ እዮም ብጃልባ ንባፅዕ ዝኸዱ ነይሮም። እዘን ድልድላት እዚአን ምስ ተሰርሓ ግን ባፅዕ ተበፃሒት ክትከውን ክኢላ ማለት እዩ። ስለዚ ኣብ 1875 ሙዚንገር ፓሻ ነዘን ድልድላት እዚአን ሰሪሕወን ማለት ተሰሪሐን ማለት እዩ ግዜ ሙዚንገር። ሶ ባፅዕ ተበፃሒት ኮይና ዓባይ ከተማ ኮይና ካብ ሃርበር ወይ ካብ ንእሽተይ መዐሸጊ መራኽብ ናብ ወደብ ክትዓቢ ክኢላ ማለት እዩ። ኣብ ባፅዕ ተመፂና ኣብ ካልእ እውን ከም ዝበልኩኻ ካብቲ ቱርካውያን ዝተቆፃፀሮ ቦታታት እውን ስፍሕ ዝበለ ቦታታት ተቆፃፂሮም ማለት እዩ። ነቲ ብዓረባዊ ቅዲ ህንፃታት ዝተሃንፀ ህንፃታት ከዓ ኣብዚሖሞ ማለት እዩ። ኣብ ስታይል፣ ኣብ ቴክኒክ፣ ኣብ ብዝሒ እውን ንባዕሉ ካብቲ ቱርካውያን ዝጀመርዎ ኣዝዩ ዝበዝሐ ናይ ዓረብ ህንፃታት ተሃኒፁ ማለት እዩ። ግብፃውያን ብከምዚ ንውክሎም። ብድሕሪኡ ኢጣልያውያን እዮም ዝመፁ። ኢጣልያውያን ኣብ ንምሉእ ኤርትራ ዝገዝእሉ ዝሓዝሉ ኣብ 1 ጥሪ 1890፣ ንባፅዕ ግን ኣብ 2 ለካቲት 1885 እዮም ካብ ግብፃውያን ተረኪቦማ ማለት እዩ። ስለዚ ኦረዲ ኣብዚ ቅድሚ 5 ዓመት ኣብዚ ኮፍ ኢሎም ነይሮም ማለት እዩ። ስለዚ ካብ 1885 ጀሚሮም ኣብዚ ፀኒሖም። ኢጣልያውያን እውን ኣዝዩ ንልዕሊ 50 ዓመት ፀኒሖም ማለት እዩ። ኣብ ባፅዕ ን55 ዓመት ፀኒሖም ኣብ ባፅዕ። ኣብዚ ሕጂ ዋላ ብፍላይ እቲ ናይ ዞባ ሰሜናዊ ቀይሕ ባሕሪ ስለ ዝኾነ እዚ ቤተ መዘክር ማለት እዩ፣ ስፔሲፊካሊ ነቲ ኣብ ዞባ ሰሜናዊ ቀይሕ ባሕሪ ዘሎ ሓድግታት ኢና ኣብዚ ቤተ መዘክር ንሕዝ ማለት እዩ። ሕጂ ኣብኡ እውን እቲ ህንፃታት ብፍላይ ኣብቲ ናይ ባፅዕ ህንፃታት ነቲ ዓረባዊ ቅዲ ምስቲ ኤውሮጳዊ ቅዲ ሓዊሶም ሰሪሖም ማለት እዩ። ኣብ ኣስመራ እንድሕር ርኢኻ ሕጂ እቲ ሄሪቴጅ ወላ ብዩኔስኮ ሰፊሩ ዘሎ ናይ ኢጣልያውያን ዝሰርሕዎ ሄሪቴጅ ኣብ ኣስመራ ናፃ ጎልጎል ስለ ዝፀንሖም ወይ ከተማ ቢልት ሄሪቴጅ ስለ ዘይፀንሖም እቲ ኣርት ዴኮ፣ ራሽናሊዝም፣ ሞደርኒዝም፣ ገለገለ ዝበሃል ወላ ኩቢዝም ዝበሃሉ ሽዑ ዝነበሩ ዘመናውያን ቅዲ ህንፃታት ሃኒፆም ማለት እዩ። ኣብ ኣስመራ ከም ልቦም ሃኒፆም፣ ዋላ እቲ ፊቸሪዝም ገለ ዝበሃል ናይ በዓል ፊያት ዘሎ ንዑታት ሃኒፆም ማለት እዩ። ኣብ ባፅዕ ግን ሓደ ቢልት ሄሪቴጅ ፀኒሑ ወይ ብዓረባዊ ቅዲ ዝተሃንፀት ከተማ ፀኒሓቶም እያ። ስለዚ ንዕኡ ብዘይ ምርባሽ ነቲ ኤውሮጳዊ ቅድታት ናይ በዓል ፍሎረንስ ገለገለ ቅድታት ብፍላይ ናይ ጥልያን ቅድታት ምስቲ ዓረባዊ ቅድታት ሓዋዊሶም ንዑ ዝመስል ህንፃታት ሃኒፆም ማለት እዩ። ካልእ እውን እዚ ናይ ቴሌፈሪካ ናይ መንገዲ ባቡር እውን ኣዝዩ ካብቶም መሰጥቲ ሄሪቴጅ እዩ። እቲ ቴሌፈሪካ ኣብ ታሪክ ናይ ዓለምና እቲ ዝነውሐ እዩ። 87 ኪሎ ሜትር ኤሪያል ዲስታንስ ዝኸይድ ዝነበረ እዩ ማለት እዩ። ወይ ብመሬት ከዓኒ ካብ ባፅዕ ክሳብ ጎዳይፍ ዝኣቱ ዝነበረ 115 ኪሎ ሜትር ዝኸይድ ነይሩ ማለት እዩ። እቲ ኬብል ወይ እቲ ሮፕዌይ ማለት እዩ። ኣብ ታሪክ ናይ ዓለምና እቲ ዝነውሐ እዩ። ዝበዝሐ በቲ ጉልበት ናይ ኤርትራውያን ዝተሰርሐ እዩ። እቲ መንገዲ ባቡር ንባዕሉ ኣዝዩ ኣደናቂ መንገዲ ባቡር እዩ። ካብ ኣስመራ ክሳብ ጋሕቴላይ ኣብ ዘሎ ወይ ክሳብ ደንጎሎ ታሕታይ ኣብ ዘሎ 50 ኪሎ ሜትር ክሳብ 2400 ሜትሮ ብራኸ ዝወርድ እዩ። ሕጂ ንባቡር ኣዝዩ ኣፀጋሚ እዩ። እታ ባቡር ኣብ ውሽጢ 60 ኪሎ ሜትር 2400 ሜትሮ ብራኸ ክትድይብ ወይ ክትወርድ ትግደድ። ሕጂ ነዚ ኦቨርካም ንምግባር ዓበይቲ ቢንቶታት ኣብ መንገዲ ሪኢኹሞ ትኾኑ ኢኹም። ዓበይቲ ቢንቶታት፣ ዓበይቲ ታነልስ እዚ ገለርያታት ተሰሪሑ ማለት እዩ። ብዙሕ ግዜ ወሲዱ፣ ብዙሕ ጉልበት ኣፍሲሱ ማለት እዩ። እሱ እውን ሓደ ካብቲ ኣደነቕቲ ሄሪቴጅ ወይ ሓድግታት ናይ መግዛእቲ እዩ። ናይ እንግሊዝ ሓድግታት የለን፣ ወላ ኣብ ኤርትራ እውን። እቲ ብሪቲሽ ሚሊታሪ ኣድሚኒስትሬሽን ዝበሃል ከም ኣካል ካልኣይ ኲናት ዓለም ኣብ 1941 ንኢጣልያውያን ስዒሩ ምስ ተቋጻጸረ፣ እዚ ዝበሃል ምዕባለ ኣይነበረን። እኳ ደኣ ነቲ ዝነበረ ኢንፍራስትራክቸር፣ ንኣብነት በዓል ቴሌፈሪካ፣ ፋብሪካታት ዓበይቲ ዝነበረ ሓጻዊን፣ እዚ ብምሉኡ ከም ኣካል ካልኣይ ኲናት ዓለም ፈሪሱ ተሸይጡ፣ ክሳብ 80 ሚልዮን ፓውንድ ስተርሊንግ ናይቲ ግዜ እቲ ዝግመት ንብረት ተሸይጡ ማለት እዩ። በዓል ፓኪስታን፣ ሳውዝ ኣፍሪካ፣ ግብፂ ናቶም ግዝኣታት ዝነበራ ናብ ሱዳን ከይተረፈ ግዒዙ ተሸይጡ ማለት እዩ። እቲ ናይ እንግሊዛውያን ብዙሕ ኣበርክቶ ኣይነበሮም። ምናልባት ኣብቲ ፖለቲካዊ መድረኽ ቁሩብ ኣበርክቶ ነይርዎም እዩ። ናይ ኤርትራ ፖለቲካዊ ፓርትታት ንኽዕንብባ ኣብ ኣስመራ፣ በዓል ኤርትራ ንኤርትራውያን፣ ቀጽሪ ናጽነት ኣብኡ ሰሪሖም ኣብኡ ቁሩብ ናጽነት ሂቦም፣ ሰሪሖም ዘይኮኑ ናጽነት ሂቦም። እሱ እውን ብናቶም ጉዳያቶም ዝፈቐድዎ ማለት እዩ። እንተዘይኮይኑ እቲ ሄሪቴጅ እዚ እዩ ዝበሃል ናይ እንግሊዝ ሓድግታት የለን ማለት እዩ ኣብ ኤርትራ። ዘን ንድሕሪኡ መወዳእታ ድሕሪ እንግሊዝ ዝመጽእ ከኣ እቲ ናይ ኢትዮጵያ ኮሎኒ ወይ መግዛእቲ ናይ ኢትዮጵያ እዩ ማለት እዩ። ኣብ 1952 ፈደረሽን መጺኡ፣ 62 ኣብ መስከረም 1962 ፈደረሽን ፈሪሱ፣ ኤርትራ ብወግዒ ኣካል ኢትዮጵያ ኮይና ወይ ኣብ ትሕቲ መግዛእቲ ናይ ኢትዮጵያ ኣትያ ማለት እዩ። እዚ ከኣ ኣብዚ ንሪኦ ዘለና ከኣ ገለ ገለ ሓድግታት፣ እቲ ኣሰራት፣ ነቲ መግዛእቲ ናይ ኢትዮጵያ ዘርኢ ወይ መግዛእቲ ናይ ኢትዮጵያ ኣብዚ ከም ዝነበረ ዘርእዩ ገለ ካብቶም ኣሰራት ከኣ እዚ ንሪኦ ዘለና ካብቲ ግቢ ዝበሃል ቦታ ናይ ሃይለ ስላሴ ዝነበረ እዚ ናይ ሃይለ ስላሴ መደቀሲ ነይሩ? መደቀሲ ዝነበረ እዩ። ሕጂ እቲ ቤተ መንግስቲ እዛ ግቢ እዚኣ ማለት እዩ። ፊት ዳህላክ ሆቴል ኣላ፣ ኣብዚ ሕጂ ግዜ ፈሪሳ እያ። ሕጂ እሳ ሙዚንገር ፓሻ እዩ ሰሪሕዋ። ከም ቤተ መንግስቲ ኮይና ተገልግል ነይራ ኣብ ግዜ ግብፃውያን። ኢጣልያውያን እውን ልክዕ ከምኡ ከም ጋቨርመንታል ፓላስ ይጥቀሙላ ነይሮም። ሃይለ ስላሴ እውን ኣብ ግዜ መግዛእቲ ኢትዮጵያ ከም ቤተ መንግስቲ ይጥቀመላ ነይሩ። እዚ ሕጂ ናቱ ዓራት፣ ፈርኒቸራት፣ ብሓጺሩስ ከም ኣብ ግዜ ሳመር ወይ ነቲ ሓይሊ ባሕሪ ናይ ኢትዮጵያ ንምምራቕ ኣብ ዝመጸሉ ንባጽዕ ዝድቅሰሉ ዝነበረ። ዝጥቀመሉ ዝነበረ እዩ ማለት እዩ። ብሓፈሻ እቲ ሓድግታት ወይ ኣሰራት ናይ መግዛእቲ ነዚ መስል ማለት እዩ። ኣብ ዞባና ብፍላይ ኣብ ኤርትራ ከኣ ምስ ከምኡ እውን እቲ ኣመጻጽኣ መግዛእታዊ ሓይልታት ኣብ ኤርትራ ነዚ መስል። ስለ ዝሃብካና ግዜ ኣዝየ ነመስግን። የቐንየለይ ዝዓርከይ። Thank you. Thank you. ወጊሑ በሪቑ ብዓቕሊ ብጽንዓት ስግኣት የለን ደጊም ተቐንጢጡ እዩ መዓት። ገባሪ ቅያ ኢኻ ዘይዛረብ ዓንተር ኩርዓለይ ብርሃለይ ግዜኻ እዩ ቕትር። ባሕራ ዘቋምቱ ምድራ ዝምነዩ ሕቖኦም ትሰብሮ መልሲ ናፊቕካዮ። ኤርትራ ዝጥምት ወይልኡ ወይልኡ ሕጅን ቅድምን ሰንቢዱ ሰኪሑ። ሰላም። ሰላም። ጋሼ እዮም ክብሉኻ ጸኒሖም። መን ክብል? ሙሴ ትዕግስቲ ብኢዱ። ሙሴ? ትዕግስቲ ብኢዱ። ትዕግስቲ ብኢዱ። ከመይ ኣሎ ስራሕ? ጽቡቕ። ከመይ ኣለኹም? የለ፣ መስገን። ቱሪስት ይመጹ ዶ ኣለዉ? እዎ፣ ይመጹ እዮም። ይመጹ ኣለዉ። ኦኬ፣ ግርም። ሙሴላ፣ ኣበየናይ ሴክሽን ኢና ዘለና ሕጂ? ኣርባዕተ ዲፓርትመንት ወይ ኣርባዕተ ሴክሽን ሓሊፍና ኣለና። I guess። እዛ ሕጂ ኣብቲ ሓሙሻይቲ ክፍል ናይ መወዳእታ ክፍል እዩ ዘለና። ንጥፈታት ብረታዊ ቃልሲ ናይ 30 ዓመት ዝገልጽ ክፍሊ እያ ማለት እዩ። መጀመርታ እውን ከም ብ2000 ዓመተ ምህረት ኣብ 10ይ ዓመት ፈንቅል ክክፈት ከሎ መጀመርታ ብሓደ ክፍል በዚ ክፍል ኣብዚ ዘለናዮ ዝገፈ ክፍል በዚ ተዘክሮታት ቃልስና እዩ ጀሚሩ። ድሓር ኣብዚ ዞባ እዚ ሃብታም ጸጋታት ስለ ዘለዎ ካብ ጥንቲ ክሳብ ናይ ቀረባ ቃልስና ኣብዚ ከባቢ ስለ ተካየደ ከም ቤተ መዘክር ክቆም ኣለዎ ስለ ተባሃለ ከም ቤተ መዘክር ኣብ 2002 ዳግም ኦርጋናይዝ ኮይኑ ቆይሙ ማለት እዩ። ሓሙሽተ ክፋላት ከም ዝረኣኹሞ ናይ ባህርያዊ፣ ንስነ ጥንታዊ ክፍሊ፣ ባህላዊ፣ ንኣሰር መግዛእታዊ ክፍል፣ መወዳእታ ከዓ ናይ ተዘክሮታት ቃልስና ዝገልጽ ክፍል ከዓ ኣብዚ ዘለናዮ ኣሎ ማለት እዩ። ብሓፈሽኡ እቲ ኣርቲፋክት ወይ ከዓ እቲ ቅርሲ ብዕድመ እዩ ተቐሚጡ። እዚኣ ናይ መወዳእታ ናይ ቀረባ ታሪክ ንብሎ ኮይኑ ኣብ 1961 ክሳብ 91 ንጥፈታት ናይ ተጋደልቲ ባሰኣል ብዝተፈላለየ መልኩ ኣብ ግዜ ቃልሲ ዝገብርዎ ዝነበረ ተጋደልቲ፣ ኣብ ጸላኢ ኣብ ክልቲኡ ደንበታት ኣብ ብሃይለ ስላሴ ብምዕራብ ይድገፍ ነይሩ፣ መንግስቱ ብናይ ምብራቕ ብፍላይ ካብ በዓል ሩስያ፣ የመን፣ ኩባ ይድገፍ ነይሩ። ሕጂ እዚ ኣብዚኣ ዘለናዮ ብፍላይ ዝበዘ ኣጽዋር ዘለዎ ክፍሊ ንርኢ ዘለና። እዚ ኣጽዋር ግን ትርጉም ኣለዎ። እዚ ኣጽዋር ክልቲኡ ደንበታት ብምዕራብ ብምብራቕ ትድገፍ ዝነበረት ኢትዮጵያ በተዘዋዋሪ ካብ ጸላኤ ተማሪኹ ነጸላኤ ወጊኡ ናጽነት ዘምጸ ብረት ስለ ዝኾነ ንወለዶታት ንታሪክና መግለጺ ስለ ዝኾነ ኣብዚ ዲስፕሌይ ጌርናዮ ኣለና ማለት እዩ። ብሓፈሹ ኣብቲ ኣሰኣል እንዳሃር መጺና እውን እቲ መድረክ እንዳሃር ርኢናዮ ዝበዝሐ ሃገራት ኣፍሪካ ኣብ 50ታት ክሳብ 60ታት ናጽነቶም ተዋሂብዎም እዩ። ሕጂ ኤርትራ ግን ምስቲ ዘሎ ስትራቴጂካዊ ኣገዳስነት ናይ ቀይ ባሕር እቶም ርእሰ ሃያላን ሃገራት ነናተን ረብሓ ክብላ ኤርትራ ንፌደሬሽን ክትቀውም እያ ተገይሩ ምስ ኢትዮጵያ ምስ መሓዛ ናይ ምዕራብ ዝነበረት ማለት እዩ። ኣብ 60 እውን እቲ ፌደሬሽን ቆይሞ ፈሪሱስ ቶታሊ ኤርትራ ምስ 14 ክፍለ ሃገር ናይ ኢትዮጵያ ኮይና እያ። ሕጂ ኣብ 40ታት እንዳሃር መጺና ኣሰኣል እንዳሃር መጀመርታ ርኢናዮ መጀመርታ ዝተፈላለየ ፓርቲታት ቆይመን እየን። እዚአን ፓርቲታት ናይ ኤርትራ ዝወክላ ፓርቲታት፣ ናይ ጥልያን ዝወክላ ፓርቲታት፣ ናይ ብሪጣንያ ዝወክላ ፓርቲታት፣ ናይ ኢትዮጵያ ዝወክላ ፓርቲታት ቆይመን እየን። እዚአን ፓርቲታት ነናተን ረብሓ ዘዋሕሳ ኮይነን ናይ ኤርትራ ኸዓ ፓርቲታት ንናጽነት ዝወክላ ፓርቲታት እየን። ዝተፈላለየ ዓበይቲ ኣቦታት ከዓ ኣብ 40ታት እዮም ጀሚሮም ንቃልሲ ማለት እዩ። እዚኦም ኣብ ፊት መጀመርታ ንሪኦም ከም በዓል ሸክ ኢብራሂም ሱልጣን፣ ኣቦና ወላ ወልደማርያም፣ ኣቦና ሸክ ዓብደልቃድር ከቢረ ንብሎም ኣብቲያ መጀመርታ ንሪኣ ዘለና ሰለስተ ኣስኣል ንመጀመርታ ግዜ ንቃልሲ ህዝቢ ኤርትራ ዘበጋገሱ ኣቦታት ኣብ ዩኤን ሴንሽን ኣብ ዝተፈላለየ እዋናት ኣብ ኣሜሪካ ከይዶም ንናጽነት ዝመደሩ ንመንእሰያት ዘንቅሑ ኣዝዮም ጸለውቲ ኣቦታት ኣለዉ ማለት እዩ። ካልእ እቲ ብሓፈሹ እቲ ኣስኣል እንዳሃር ርኢኻዮ ንጥፈታት ኣብ ግዜ ቃልሲ ኣብ ደጀን ዝግበር ዝነበረ ሞዲፊካለ ኣብ ህዝቢ ምስ ህዝባዊ ግንባር ዝገብርዎ ዝነበረ ንጥፈታት ሓገዝ ዝገልጽ እዚ ኸዓ ዝተፈላለየ እዋናትካ ካብ ጸላኢ ኣብ በበይኑ እዋናት ዝተማረከ ኣጽዋርካ ናይ በዓል ብሪጣንያ፣ ናይ ኣሜሪካ፣ ናይ ቼክ ሪፐብሊክ፣ ናይ ሩስያ፣ ናይ ሶቪየት በብዝህ ኣሎ ማለት እዩ። ናይ እስራኤል፣ ናይ ጥልያን ኣሎ ማለት እዩ። መብዛሕትኡ ካብዚ ዝሰርሕዎ ከ ኣሎ ባዕሎም። ካልእ ሞዲፊካለ ኸዓ ንርኢ ሕጂ ምክንያቱም ኢትዮጵያ ከምዚ ኣቀድም ኣቢለ ዝጠቀስኮ ብክልቲኡ ደንበታት ክትድገፍ ከላ ኣብ ኤርትራ ዝኾነ ሓገዝ ስለ ዘይነበረ እቲ ናጽነት ጽባ ንጎ ይመጽእ ስለ ዝብሉ ነይሮም ተጋደልቲ ብዙ ንጥፈታት ኣብ ቃልሲ ይገብሩ ነይሮም። ሓደ ካብቲ ዝገብርዎ ዝነበረ ንጥፈታት ናይ ሞዲፊካለ ኮይኑ እዚኣ ትሪእዋ ዘለኹም ቢኤም 21 ኣብ 80ታት መጀመርታ ዝተማረከት ኮይና 40 ሸምበቆታት ኣለዋ። ናይ ቢኤም 21 ናይ ስታሊን ወርጋን ናይ ሶቪየት ብረት ኮይና ሓንሳብ ምትኳስ ምስ ጀመረት ክሳብ 40 ትከይድ እያ። ሕጂ ንህዝባዊ ግንባር ኣየዋፅኦምን። እዚ ሕጂ ሞዲፊካለ ክግበር ኣለዎ ስለተባሃለ ካብቲ መበቆላዊ ፈለዮም ሞዲፋይ ገይሮም ሓደ በብሓደ ክትኮስ ክኢሉ። ንመጀመርታ ግዜ ሞዲፋይ ምስ ገበርዋ ኣብ ናይ ናደው እዝ ናይ ኣፋበት ስርሒት ኣብ 1988 ተጠቂሞምሉ ውፅኢታዊ ኮይኑ ምስ ረኣይዎ ኸዓ ኣብ ናይ 90 ኣብዘን ፊት ቤተ መዘከር ዘለዋ ጀላቡ ኣብኣ ሰቂሎም ይጥቀሙለን ነይሩ ማለት እዩ። ሕጂ እቲ ሞዲፊካለ በጀኩ ወላ እቲ ዲስታንስ ዝከድዎ ዝነበረ እውን ካብ 10 ኪሎ ሜትር 1.8 ወሲኮም 11.8 ከም ዝውንጨፍ ገይሮም እዮም ማለት እዩ። ሕጂ እቲ ሞዲፊካለ ናይ ዝተፈላለየ ናይ ታንክታት ይጸግኑ ነይሮም፣ ናይ ፎርኖታት፣ ናይ መካየን። ንኣብነት ንመካየን እንዳሃር መጺኻ ሓንቲ መካየን ናይ ጀርመን ካብ ጀርመን ናብ ናቅፋ ምስ መጸት ካብ ናቅፋ ናብ ኣራርብ መካድ ምስ ኣበየት ቸሲ ሞዲፋይ ገይሮም ኣመሓይሾም ናብ ኣራርብ ከም ትወርድ ከም ዝገበርዋ እቶም ተጋደልቲ ኣብዚ ዝመፁ ዝነገሩና ኣሎ ማለት እዩ። ደሓር እታ ጀርመን ካምፓኒ መፅያ ወሪዳ ነቲ ቸሲ ሞዲፋይ ዝተገበረ ከይዳ ብኡ ጌራ ትሰርሖ ከም ዝነበረት ዛንታ ይነግረና። ካልእ ኣብ ታሴራ ካይተረፈ ኣብ ቦምባታት፣ ኣብ ስፔር ፓርት ዝሰንዎ ኣብዚ ምሳና ኣሎ ማለት እዩ፣ ኣብዚ ቤተ መዘክር ማለት እዩ። ብጣዕሚ ብዙሕ ቤተ መዘክር ኣሎ። ኣብ መወዳእታ ምክንያቱ ስኢልናዮ ስለ ዝኾንና ህዝቢ ክበፅሖ፣ ምክንያቱ በዚ ቤተ መዘክር ተኸፊቱ ህዝቢ ተለይ በፂሕዎ ትርጉም ስለ ዘይብሉ ህዝቢ ንክበፅሖ ተሕልፎ መልእኽቲ ተሃልዩ። ዳሕራይ ኣድማ ኣቢለ ንብጻይካ ሓቲተዮ ነይረ። መእተዊ እውን ክንደይ ምዃኑ እንተትሕብረና ኣብ ኤርትራ ዝነብርን ኣብ ደገ ካብ ደገ ዝመፅእን እሱ እውን ተሓቢርካና ፅቡቅ ኮይኑ ይስምዓኒ። ሳልሰይቲ መዓስ መዓስ ይኽፈት? ኣብ ሰሙን መዓስ መዓስ እዩ ዝኽፈት? ራብዐይቲ ኣብ መወዳእታ ተሕልፎ መልእኽቲ ተሃልዩ፣ ኣድናቖት ሃገር ካብ ደገ ስለ ዝመጻና ንሕና፣ ሚድያ እውን ናይ ደገ ስለ ዝኾነ፣ እንታይ መልእኽቲ ኣለካ ብእን ክዛዝመ? ኦኬ። ሕጂ እዚ ቤተ መዘክር መእተዊ ኣለዎ። መእተዊኡ ስማዊ እምበር ብባይቶ ዝጸደቀ ወግዓዊ መእተዊ ኣለዎ። እዚ መእተዊ ሕጂ ንሃገራዊ ኣገልግሎት፣ ንመንግስቲ ሰራሕተኛታት፣ ንወጻእተኛ ኢሉ ፈላልይዎ ኣሎ ማለት። ንተምሃሮ ኩሉ ደደረጃታት ኣለዎ ማለት እዩ። ንኣብነት ንመንግስቲ ሰራሕተኛ 10 ቅርሺ መእተዊ ክኸውን ከሎ፣ ኣብ ታሪኻዊ ቦታታት ካብዚ ወፂኦም ዘለዉ ታሪኻውያን ቦታታት ከም በዓል ቅዱስ ቦታ ሰሃባ፣ ከም በዓል ኣዱሊስ ታሪኻዊ ቦታታት ክበፅሑ ዝደልዩ 50 ቅርሺ ኣለዎ ማለት እዩ። ንወፃእተኛ እንድሕር ደሊኻ ኸዓ 2 ዶላር ወይ ከዓ 30 ናቕፋ። 50 ቅርሺ ተኸፊሎም ተብፅሕዎም እዮም። እወ፣ 50 ቅርሺ ምስ ተከፈሉ እዚ ቅብሊት ግቡእ ናይ ዞባ ኣለዎ። ምስ ኣበሉ ሓደ ቱር ጋይድ ኣብዚ ዘሎ ክኢላ ሂዝዎም ከይዱ ኩሉ መግለፂ ሂቡ ይመልሶም ማለት እዩ። ሕጂ እቲ ሂዝዎም ዝኸይድ ቱር ጋይድ ናቱ ዕላማ ኣለዎ። ክልተ ዕላማ እዩ ዘሎ። ቅርስታት ብክኢላታት ክግለጽ ኣለዎ ስለ ንብል፣ ካልእ ጸጥታ ወይ ከዓ ድህነት ነቲ ቅርስታት ክህልዎ ኣለዎ ስለ ንብል፣ ቅርስታት ከይተሃዝ፣ ከይስረቅ፣ ከይወፅእ ንደገ ንምክልካል ንክልተ ትርጉም። ሕጂ እቲ ክኢላ ነዚ ሓላፍነት ተሰኪሙ ከይዱ ብግቡእ እታ መግለጺ ሂቡ ብግቡእ ከዓ ናብ ቦትኡ ይመልሶ ማለት እዩ። ኤርትራውያን እንተኮይኑ ሎካል ከምኡ ማለት እዩ። ንወፃእተኛ ከምኡ ማለት እዩ። እቶም ክኢላታት ኣብዚ ዘሎ ነናቱ ክኢላታት እዮም ዘሎ። ናይ ዝበዝሐ ስነ ጥንቲ ክኢላታት ኣሎ፣ ሓደ ሂስቶርያን ኣሎ ማለት እዩ። ብጠቅላላ ሽሙንተ ኣባላት ኣለና ማለት እዩ። ሕጂ ብከምዚ ናይ መእተዊ ኣለዎ ማለት እዩ። ግን ንሓና ወላ እውን እቲ ቀንዲ ትርጉም እቲ ሰብ ንታሪኩ ክፈልጥ፣ ንሃገሩ ክፈልጥ ስለ ዘለዎ ኢልና ብደብዳቤ ዝመፁ ብጥርኑፍ ኣብ ትካላት ዝመፁ ኣለዉ፣ ተምሃሮ ብጥርኑፍ ይመፁ። ነዚኦም ሕጂ ምስ ኩሉ ቁጠባ ኩነታት ርኢና ንሓና ብነፃ ኣቲና ብግቡእ መግለፂ ጌርና፣ ኣብዚ እንድሃር ግቡእ መግለፂ ጌርካ ኣብ ኩሉ ቱር እንድሃር ጌርካ 2 ሰዓትን ፈረቓን ክሳብ 3 ሰዓት ዝወስድ። ኣብዚ ዘለዎ ኣባል ብግቡእ ተገዲሱ ነዊሕ ተመክሮ ዘለዎ ካባይ ጀሚርካ 14 ዓመት ገይረ ኣሎ። ልዕሊኡ ዘለዎም እውን ኣለዉ ሓላፊ ኣብቲ መጀመርታ ዝረከብካዮ 20 ዓመት ዝገበረ ኣሎ። እዚኦም ንኣሽቱ ዝረኣኻዮም እውን 5፣ 3 ዘለዎ ዓመት ዘሎ ዘገልገሉ ክኢላታት እዮም ብግቡእ መግለፂ ሂቦም። እቲ ብፍላይ ወፃእተኛ ብዓይን ካልእ ንኤርትራ ስለ ዝሪኣ ኣብዚ ምስ ረኣየ ብዙሕ ኣዎንታዊ ነገራት፣ ሓድሽ ነገር ፈሊጡ ብዙሕ ሓበሬታታት ካባና ሂዙ እዩ ዝኸይድ። ኣብ ፌስቡክ፣ ኣብ ካልእ ካልእ ሚድያ እውን ብዞባ እዚ ናይ ኤርትራ ታሪክ ኣብ ፌስቡክ ያላልይዎ እዮም። እዚ እውን ኣብ ቀረባ እዋናት ናና ርኢና ከፊትና ርኢና ኣለና ማለት እዩ። እዚ ንርኢ። ብሓፈሽኡ ግን ህዝቢ ኣብዚ ቤተ መዘከር ይበፅእ እዩ፣ ተዋውዩ እዩ፣ ዓለም ይፈልጦ እዩ ተይልካ ግን ኣይፈልጦን ክብለካ ኣነ ዝደሊ። ምክንያቱም ኣብ ውሽጢ ኣብዚ ዝመፁ ብፍላይ ሎካል ሕጂ በብዝሕ ይመፁ እዮም። ዓረብ፣ ቀዳም፣ ሰንበት በብዝሕ ካብ ቀረባ ካብ በዓል ኣስመራ ናብዚ ይመፁ እዮም። ግን ኣብ ጎርጉሶም ሃምቢሶም ገለ እዮም ዝኸዱ። እቲ ህዝብና ኣይነቅሐን፣ ኣይነቅሐን። ኣብዚ ዝክፈል የብሉን። ኣብዚ ግን ንእሽተ ኤርትራ ኣብዚኣ ቤተ መዘከር ኣላ። ኣብዚ እንተመፂኻ ኩሉ ብዞባ ናይ ኤርትራ ፈሊጥካ ኢኻ ክትከይድ ትኽእል። ሕጂ በብዚ ስለ ዘይመፁ ክመፁ ክርእይዎ ክኽእሉ ኣለዎ ዝብል ርእይቶ ኣለኒ ማለት እዩ። ኣብ ሜድያ እውን ከምኡ ኣብ ወፃእተኛ ዝመፁ ኣለዎ። ንሕና ከም ብዓቕሚ ኣብዚ ቤተ መዘከር ብሮቸር ኣሎ። ክመፁ ብሮቸር ክላለ ኢልና ናብ ትካላት፣ ንሆቴላት፣ ንቤት ምግቢ ሂብናዮም ኢና ዝሓለፈ። ሕጂ እሱ ንምንታይ እዩ? ኣባያ ክበፅሑ ስለ ዝኽእሉ፣ እንታይ እንታይ ዝብፃሕ ቦታታት ስለ ዘይፈልጥዎ ሕጂ ምእንታን ክህብዎም እቶም ኣባ ሆቴላት መዕረፊኦም ከምኡ ሂብና ኣለና። መፂኦም ኣብዚ ንዝመፁ ግን ብግቡእ ተገሊፁሎም ይኸይድ ማለት እዩ። ሕጂ ክፍሊት ስማዊ እዩ። ምስ ናይ ወፃእተኛ ዝክፈል ናይ ደገ ሙዚየም እንድሕር ርኢኻዮ ሰማይን ምድርን ፍልልይ ኣለዎ ማለት እዩ። ግርም ጋሼ፣ ስለ ዝሃብካኒ ግዜ ኣዝየ የመስግነካ። የቐንየለይ። Thank you። Thank you። መዛረቢ ኩራዕ በል ኩራዕ፣ ኩሉ ራዕራዕ፣ ኣንታ ኤሪትራዊ መዛረቢ፣ ሎሚ ተሓበን ወዲ ባሕሪ ሰገን። ርኢኻዮም ዶ ዞም 00? ትማል ፈጢርካስ ቀቢርካዮም ዶ? ርኢኻዮም ዶ ዞም 00? ትማል ፈጢርካስ ቀቢርካዮም ዶ? ኩራዕ በል ኩራዕ፣ ኩሉ ራዕራዕ፣ ኣንታ ኤሪትራዊ መዛረቢ፣ ሎሚ ተሓበን። ሓበን ወዲ ባሕሪ ሰገን፣ ርኢኻዮም ዶ ዞም ዜሮ ዜሮ? ትማል ፈጢርካስ ቀቢርካዮም ድሮ። ርኢኻዮም ዶ